ፍራንቸስኮ መሪጾሞ ዘለው አርስቲ ዲያሎግ ቢትዊን ጀነሬሽንስ ኤዱኬሽን ወርክ ቱልስ ፎር ቢልዲንግ ላስቲንግ ፒስ ዘብል ትርጉም ከአ ዝርርብ ወይ ከአዘተ አመንጎ ወለደታት ትምርትን ስራህን መሳርሒ ነባር ሰላም መናጽን ዘብል እዩ መሪጣን ተጠቂሞ ምሉ ዘለው ካብ ቲምቢት ኢሳያስ ምዕራብ 52 ቁጥሪ 7 እዩ እሱ ከዓ እቲ ብስራት ዘበስር ሰላም ዘውሪ ሰናይ ዘበስር መድሓን ዘውሪ ንፅዮም ከዓ ኣምላኽቲ ነግሲ እዩ ዝብላ ኣኽራን ኣቋሪፁ ክመፅእ ከሎ ክንደይ ግሩም እዩ ይብለና ትንቢት ኢሳያስ ምዕራብ 52 ቁጥሪ 7 ርእሰ ሊቃነ ጳጳሳት ፍራንቸስኮ ኣብ ዓለምለኻዊ መዓልቲ ሰላም 2022 ዝሃብዎ መልእኽቶም ኣብ ክንዲ ነፅዋር ኣብ ትምህርቲ ብዙሕ ወፃኢታት ክግበር ፀዊዖም ኣብ መልእኽቶም ጭቡጥ ምንቁልቃል ኣብ ትምህርቲ ዝውዕል ወይ ዝምወን ኣብዚ ቀረባ ዓመታት ዓለምና ብዓይና ርእያ ብኣንጻሩ ግን ኣብ ወታደራዊ ኣፅዋር ቁልጡፍ ምወላ ካብ ኣብ ዝሑል ኩናት ዝነበረ ብብዝሒ ኣመዝጊባ ሕጂ ከዓ መንግስታት ኣማዕቢላንኦ ዘለዋ ኣብ ክንዲ ምዕባለ ቁጠባ ኣብ ትምህርቲ ዝዓለመ ዝገብራ ኣብ ኣፅዋር ምሽማር ተሸሚመን ይርከባ ኣለዋ ሓቀኛ ሰላም ግን ብሓይልን ብጎነፅን ኣይመፅእን እዩ ሓቀኛ ሰላም ብዘተን ብምርዳእን ብናይ ሓባን ረብሓ እዩ ዝመፅእ ዓለምለኻዊ መዓልቲ ሰላም ብርእሰ ሊቃነ ጳጳሳት ቅዱስ ጳውሎስ ሻድሻይ ብ1968 እዩ ተጀሚሩ ንሱ ከዓ ብሓደ ጥሪ በዓል ማርያም ወላዲተ ኣምላኽ ይኽበር ኣብዚ ዕለት እዚ ርእሰ ሊቃነ ጳጳሳት ነዚ ዕድል እዚ ተጠቂሞም ናብ ኩሎም ወፃኢ ጉዳያት ሚኒስተራት ኣብ ምላእ ዓለም ዘለውን ናብ ኩሉ ፍጡር ፍጡር ወዲ ኣዳም ናይ ሰላም መልእኽቶም የመሓላልፉ መልእኽቲ ዓለምለኻዊ መዓልቲ ሰላም 2022 ንመበል 55 ዓመት ዝበዓል ዘሎ ኮይኑ ርእሰ ዓንቀጽ ዝርርብ ኣብ መንጎ ወረዳታት ትምህርቲ ስራሕን መሳርሒታት ንነባሪ ሰላም ንምህናፅ ዝብል እዩ ኣብዚ
ጽሑፍ ርዕሰ ሊቃነ ጳጳሳት ፍራንቸስኮ መንገዲ ንነባረ ሰላም ንምህናት ሰለስተ ነገራት አስሚሮምሉ አለው። እዘን ሰለስተ ነገራት ከአ ቀዳሜቲ ሰላም ንህንጸት ንምህናት ዘተ አሞንጎ ወለደታት ክግበር ዲያሎግ ቢትዊን ጀነሬሽንስ ቱ ቢልድ ፒስ። ካልአይ ትምህርትን ምስትምሃርን ከመሳርሒ ሰላም ቲችንግ ኤንድ ኤዲኬሽን አስ ድራይቨርስ ኦፍ ፒስ ስራሕ ምፍጣርን ምርግጋፅን ንሰላም ምህናት ክሬቲንግ ኤንድ ኢንሹሪንግ ሌበር ቢልድስ ፒስ። ነዘን ሰለስተ ኣስሚሮምሎም ዘለዉ ርእሰ ሊቃነ ጳጳሳት በብሓደ ክንሪአን ኢና። እታ ቀዳሜይቲ ዝርርብ ወይ ከዓ ዘተ ኣብ መንጎ ወለደታት ምድንፋዕ። ኣብ ዘተን ኣብ ንዝብን ኩሉ ሰናይ ነገር ኣሎ። እወይ ሓበራዊ ጥናት ንኽፍፀም መሰረት ንኽኸውን ኣብ መንጎ ወለደታት ዝግበር ዘተ ኣዝዩ ኣገዳሲ ምዃኑ ርእሰ ሊቃነ ጳጳሳት ፀቂጦም ይገልፁ። ኩሉ ነገር ሚዛናዊ ክኸውን ንዓይ ጣዕመኒ ዘይብሉ እንታይ ደኣ ሓበራዊ ረብሓ ኮመን ጉድ ክህሉ ጽባቐ ናይ ዓለምና ከዓ ሓበራዊ ዘተ እዩ። ኣብ ሓበራዊ ዘተ ነባሪ ሰላም ኣሎ። ካብ ዝሓለፈ ታሪክ ተማሂርና ቁስልና ሓቢርና ከነሕዊ ካብ ሓድሕድና ክንመሃሃር ዘሎና ሃብታም ተመክሮ ክንለዋወጥ ሓቢርና ክንዓብን ክንፈርን ግዚኡ ዝጠልቦ ሓቂ እዩ። ድሌት ኩልና ሓደ ምእንቲ ክኸውን ዘተ ኣድላይ እዩ። ሰላም ዘይደሊ ሰብ የሎን። ኩልና ነብሲ ወከፍና ሰላም ንደሊ ኢና። ስለዚ ነቲ ሓደ ዘድልዮ ነቲ ሓደ እውን የድሊ እዩ። ከምቲ ወንጌል እውን ዝነግረና ወርቃዊ ሕጊ ዝነግረና ከምቲ ሰባት ክገብርልኩም ትደልይዎ ንስኻትኩም ከዓ ከማኡ ግበሩ ዝብል። ስለዚ ኣነ ሰላም ዝደሊ እንተኮይነ ናይ ሓወይ ሰላም ከዓ ክምነ ከም ዘለኒ ከዓ ነዚ ርእሰ ሊቃነ ጳጳሳት ሓቢሮ። ምክንያቱ ዘተ እንተዘየሉ ኮይኑ ኩሉ ግዜ ንጥፍኣት ንሕማቕ ነገር እዩ ዝዕድም። መጠን ዘተ ዘይገበርና መጠን ኣምነ ንሕድና ወለደታት ኣምነ ንሕዶም ዘተ ዘይገበሩ መጠኑ ከዓ እቲ ሕማቕ ነገር እቲ ውግእ ወረ ውግእ ሕማቕ ነገር ክምዕብል ስለዝኾነ ዘተ ናይ ብሓቂ ብዘይ መጠን ኣገዳስን ኣድላይን ከም ምዃኑ ፀቂጦም ነገሮምና ርእሰ ሊቃነ ጳጳሳት። እቲ ካልኣይ ነጥቢ ንትምህርቲ ምምዋን። ርእሰ ሊቃነ ጳጳሳት ፍራንቸስኮ ሰላም ኣብ ምስዓብ ዘጉልሕ ካልኣይ መንገዲ ትምህርቲ እዩ። ትምህርቲ ንውልቀ ሰባት ናፃን ዝያዳ ሓላፍነት ዝስምዖም ከም ዝገብሩን ከማኡ እውን ሰላም ንኽከላኸልን ንኸስፍሕን ከዓ ኣድላይ ምዃኑ ገሊፆም። ብሓፂሩ ትምህርትን ምስትምሃርን መሰረት ናይ ተስፋ ብልፅግና ዕብየትን ክፈጥር ዝኽእል ሓድነት ዘለዎ ሲቪላዊ ሕብረተሰብ ክበሃል ይከኣል። ትምህርቲ ነቲ ሕማቕ ነገር ኣዲና ነቲ ፅልኢ ክእሊ ከም ፅልእን ሕማቕን ከም ዘይርብሓና ናይ ብሓቂ ዘንቀሓና እዩ። ምስላ ኣቦታትና ከም ዝብልዎ እውን ዘይተማሃረ ኣየድሕን ዘይተወቕረ ከዓ ኣየድሕን። ስለዝኾነ ትምህርቲ ከዓ ሰላም ንክንገብር ምስ ርእስና ይኹን ምስ ብፆትና ይኹን ምስ እግዚኣብሔር ከዓ ብሰላም ንክነብር ኣዝዩ ሓጋዚ መሳርሒ ናይ ሰላም እዩ። እቲ ሳልሳይ ኩነታት ምምሕያሽ ስራሕ። ኩነታት ስራሕ ምምሕያሽ ርእሰ ሊቃነ ጳጳሳት ሓድሽ ምትእስሳር ኣብ መንጎ መንእሰያትን ዓበይትን ሽማግለታትን ክግበር ፀዊዖም ስራሕ ዘይንፅር ዕብየት ደቂ ሰብ ንምድንፋዕ ዘኽእል መተካእታ ኣልቦ ቀንዲ መንገዲ ሰላም እዩ። ስራሕ ሰላም ኣብ ምህናፅ ኣብ ምዕቃብን ናይ ግድን ኣድላይ ረቋሒ እዩ። ስራሕ ኣብ ስራሕ ናይ እግዚኣብሔር ከም እንሳተፍ ይገብረና። ሂወትና ከም እንመርሕ ይገብረና። ብስራሕ ትሑዛት ከም እንኸውን ካብ ሕማቕ ነገር ከዓ ነፃ ከም እንኸውን ይገብረና። ምስ ካልኦት ዘለና ርክብ ከም እነማዕብል ይገብረና። ምስ ካልኦት ተሓባቢርና ተሰማሚዕና ክንሰርሕ ከም ዘለና ከዓ ይሕግዘና።
እቲ ጸገም አመንጎ በህተውና አረጋውቶትን ብንዓይት አመኒ ዝዘበበ ዓለም ልዕሊ ኮረና ተመሓላላፊ ኮይኑ ኣሎ ብርድት ምዕባለ ቴክኖሎጂን ቁጠባን እኳ ፍልሊ አመንጎ ወረዳታት እኳ እንተፈጠረ ህፁፅ ግዜያዊ ጸገምና ወረዳታት መሻርክቲ ክንከውን ወይ ከነርኢ ናይ ግድን ኣድላይ እዩ መልእኽቲ ርእሰ ሊቃነ ጳጳሳት ፍራንቸስኮ ንመበል 55 ዓለምለኻዊ መዓልቲ ሰላም ዘተ ዝርርብ ኣብ መንጎ ወለደታት ትምህርቲ ስራሕን መሳርሒታት ንነባሪ ሰላም ንምህናፅ ዝብል እዩ ካብ ትንቢት ኢሳያስ ምዕራፍ 52 ቁፅሪ 7 ወሲዶም ከዓ ቃላት ነቢ ኢሳያስ ምፅንናዕ ቃል ዕቁባ ነቶም ኣብ መርኮ ኮይኖም ብሰንኪ ዓመፅን ጭቆናን መሰል ምግፋፍን ምሕራምን ንሞት ተቓሊዖም ዝነበሩ ህዝቢ እዩ ነቢይ ባሩክ እውን ኣብ ምዕራፍ 3 ቁፅሪ 10 ክሳብ 11 ንህዝቢ እስራኤል ልኡኽ ሰላም ማለት ዓብዪ ተስፋ ከም ምዃኑ ይነግረና ካብታ ሕማቕ ታሪክ ከም ብሓድሽ ብምውላድ ንብሩህ መጻኢ ምጅማርን እዩ ሎሚ መንገዲ ሰላም ርእሰ ሊቃነ ጳጳሳት ቅዱስ ጳውሎስ ሳልሳይ ብሓድሽም ኩለንተናዊ ምዕባሌ ዘይንፀር ዕብየት ኢንተግራል ዲቨሎፕመንት ኢሎም ዝፅውዕዎ ካብ ሓቀኛ ህይወት ደቂ ሰብ ርሒቑ ዘሕዝን ኮይኑ ተሪፉ ኣሎ ብዙሕ ፃዕርታት ኣብ መንጎ ሃገራት ዘተ ክግበር እኳ እንተተገብረ ፀማም እዝኒ ንውግእን ወረ ውግእን ንግርጭታትን ገዲሉ ኣሎ ሕማም ኮሮና ብምድባዑ ብሰንኪ ሳዕብን ለውጢ ኩነታት ኣየር ከባብያዊ ንታሕቲ ወሪዱ ጥሜትን ዓፀቦን ፅምእን ከዓ ወሲኹ ኣብ ክንዲ ምትሕግጋዝ ምምቕቓል ቁጠባዊ ቅዲ ኣብ ውልቃውያን ሰባት ጥራይ ሳዕሪሩ ከምቲ ቀዳሞት ነቢያት ደጋጊሞም ዝበልዎ ብቐፃሊ ኣውያት ድኻታትን መሬትን ከዓ ይስማዕ ኣሎ ይብሉና ስለዚ ሓፈሻዊ መልእኽቲ ናይ ርእሰ ሊቃነ ጳጳሳት እዚ ኣብ ላዕሊ ዝበልናዮ ክኸውን ከሎ ብሓፈሻ ግን ኣብታ መልእኽቲ መሰረት ብምግባር ነዚ ዝስዕብ ክንብል እንኽእል ንሰላም ዝሕግዙ ነጥብታት ነዚ ዝስዕብ ክንብል እንኽእል እቲ ቀዳማይ ንኹሉ ፍጡር ወዲ ኣዳም ሰላም ነባሪ ሰላም ክህሉ እንተኮይኑ ንኹሉ ፍጡር ወዲ ኣዳም ብዘይቅድሞ ኩነት ከነፍቅር ኣሎና ቅዱስ ሃዋርያ ጳውሎስ ከም ዝብለና ፍቕሪ ግና ኮቶ ኣይከተቋርፅን እያ ቀዳማይ ቆሮንጦስ ምዕራፍ 13 ቁፅሪ 8 ፍቕሪ ንኹሉ ሰናይ ነገር ኣሲራን ጠሚራን እትጓዓዝ ምንጪ ክንዲ ዝኾነት መንገዲ ፍቕሪ ወትሩ ቅኑዕ እዩ ኣብ ፍቕሪ ሕማቕ ዝብልዎ ቦታ የብሉን ፍቕሪ ኣብ ዘለዎ ግብረ ፀልማት ይቕንጠጥ ሰናይ ነገር ከዓ ይስስብ ሕውነት ይድልድል ሓጎስ ይበዝሕ መንፈሳዊ ምዕባሌን ከዓ ይመፅእ ልዕሊ ኩሉ ከዓ ሰላም ኣብ ምድሪ ይነግስ እቲ ካልኣይ ንሰላም ዝሕግዝ ንገዛእ ርእስኻ ምቕባል ምስ ገዛእ ርእስኻ ሓቀኛ ምዃን ከዓ እዚ ከዓ ንሰላም ዝሕግዝ እዩ እቲ ሳልሳይ ካብ ቂምን በቐልን ነፃ ኮይንና ምምሓርን ምሕዳግን ክንላመድ ክንምሃር ኣብነን ንሕድሕድና ሓደ ፀሓፋይ ከም ዝብለና ፅልኢ ንነፍሲ ካብ ዘዕንዉ ኣሲላት ሓደ እዩ እዚ ኣሲል እዚ ግን ነፍሰ ምፅላእ ይኹን ፅልኢ ካልእ ሰብ ዘይፈሊ ምዃኑ እዩ ይብለና እቲ ራብዓይ ብዛዕባ ፅባሕ ምጭና ሰላም ይኸልእ ኣብ ሓሬት እግዚኣብሔር ምእማን ግን ሰላም ከዓ ይህበና ኣብ ህይወትና እውን ኩልና ንፁር ዕላማን መትከልን ክህልወና ከም ዘለዎ እቲ ስዒቡ ዝመፅእ ምምራር ሰላም ይፈልእ ናይ ምስጋና ሰብ ምዃን ግን ሰላም ከዓ ይህበና ከም ክርስቶስ ከዓ ትሑታትን ለውሃትን ክንከውን ከም ዘለና እውን እዚ እውን ሓደ ካብቲ መንገዲ ሰላም ሓደ እዩ ምስ ካልኦት ተሓባቢርናን ተላዚምናን ክንሰርሕ ከለና ከዓ
እዝውን ንሰላም ንነባሪ ሰላም ዝሕግዘና እዩ ናይ ካልኦት ፅቡቅ ምምናይ ናይ ካልኦት ክብሪ ምሕላው ከዓ እዚ ከዓ ዓብዪ ምሪሕ ንሰላም ዝኾነናይ ከምቲ ርእሰ ሊቃነ ጳጳሳት ዮሃንስ ጳውሎስ ካልኣይ ዝብሉና እቲ ሓቀኛ ትርጉም ናይ ሂወት እቲ ምእንቲ ካልኦት ኢልካ ዝንበር ይብለና ስለዚ ናይ ካልኦት ፅቡቅ ናይ ካልኦት ሰናይ ክሕጉሰና ከሎ እዚ ከዓ ዓብዪ መገዲ ሰላም እዩ እወንታውያን ሰባት ክንከውን ከም ዘለና ብዛዕባ ካልኦት ኣሕዋትና ንሓትና ከዓ ፅቡቅ ክንሓስብ ከም ዘለና ነፃነት ናይ ካልኦት ክንሕሉ ኣሎና በቲ ዘለና እውን እቲ ካልእ እውን በቲ ዘለና ዕጉባት ክንከውን ኣሎና ንዘይነክቦ ክንመጣጠር ይብልና ቅዱስ ሃዋርያ ጳውሎስ ክብዝለና ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ድኣ ብዛዕባ ገዛ ርእሱ ይሕሰብ እምበር ካብቲ ዝግብኦ ኣዕዚዙ ኣይሕሰብ ይብለና ሮሜ ምዕራፍ 12:3 ካብ ሕሉፍ ጌጋና እውን ክንመሃር ኣለና ምክንያቱ ኣብ ዝሓለፈ ዓመታት ዓለምና ብዙሕ ሕማቕ ነገራት ርያ እያ ብዙሕ ውግእ ወለ ውግእ ብዙሕ ሕማቕ ዕንወት ርያ ስለ ዝኾነ ካብቲ ዝሓለፈ ጌጋና ተማሂድና ከዓ ኩሉና ነፍሲ ወከፍና ከዓ ንሰላም ክንሰርሕ ከም ዘለና ኣብ ሰላም እውን ኩሉ ግዜ ትዕግስትን ተፃዋርነትን ከዓ የድሊ ምክንያቱ ተፃዋርነት ዘይብሉ ሕብረተሰብ ምስ ካልኦት ደቂ ሰባት ክጓዓዝ ኣፀጋሚ እዩ ብቐንዱ ግን ውሽጣዊ ሰላም ዝህልወና ወይ ከዓ ሕጉሳት ንኸውን ኣብ ሂወትና ኣብ መለኮታዊ ሓልዮት ምስ ንኣምን ጎይታና መድሓና የሱስ ክርስቶስ ከዓ ኣነ ኩሉ ግዜ ምሳኻትኩም ኣለኹ ስለ ዝብለና ምሳና ከም ዘሎ እውን ክንፈልጥ ይግባአና ከምኡ ከዓ መንፈስ ቅዱስ ኩሉ ግዜ ስለ ዝመርሓናን ዝምህረናን ከዓ በዚ እውን ሕጉሳት ኮይና ንነብር ቀንዲ ስራሕ ናይ መንፈስ ቅዱስ እንታይ እዩ ተተባሂሉ ሓድነት ዘተ እዩ ኣብ መንጎ ኩሎም ወለዶታት ሕብረት ኣዝዩ ወሳንን ግዴታን እዩ ቀንዲ ነባሪ ሰላም ከይህሉ ዕንቅፋት ዝኸውን ኣብ መንጎ ወለዶታት ዘተናን ምክብባርናን ሕብረተሰብናን ስለ ዝደክም እዩ ቀንዲ ጠንቂ ሕብረት ከይህሉ ዕንቅፋት ዝኾኑ ከዓ ትዕቢት ኣንነት ህርፋን ስልጣን ፍልልይ ንዓይ ጣዓመኒ ዝብሉ ኣነ ጥራይ ይሃሉ ሃገረይ ጥራይ ይሃሉ ዝብሉ ካልኦትን እዮም ዕንቅፋት ሰላም ዝኾኑ ንጉሰ ሰላም ጎይታናን መድሐናን የሱስ ክርስቶስ ውግእን ወረ ውግእን ሕማምን ፍልልይ ናጥፍኡ ኣብ ልዕሊ ነፍሲ ወከፍናን ስድራ ቤትናን ሃገርናን ከባቢናን ዓለምናን ነባርን ዘላቕን ሰላም የውርደልና ንነፍሲ ወከፍና መሳርሒ ናይ ሰላም ይግበረልና ሓድሽ ዓመት ኢና ንርከብ ዘለና እሞ እግዚኣብሔር ኣምላኽና ከዓ ነቲ ኣብ 2021 ዘይረኸብናዮ ኣብ 2022 ከም ንረኽቦ ክገብረና ውግእ ወረ ውግእ ንሕና ዘይንደልዮ ኩሉ ነገራት ኣጥፍኡ ከዓ ናይ ብሓቂ ነባርን ዘላቕን ሰላም ከምፃኣልና ኩሉና እንደልዮ ኩሉና እንሰማምዓሉ ኩሉና እንሐጎሰሉ ዓመተ ሰላም ዓመተ ፍቕሪ ዓመተ ምትሕቑቓ ስደትና ኣብ ክዑ ከዓ ኣብ ሃገርና ንእግዚኣብሔር ኣምላኽና ኣብ ሃገርና ኮይና እነመስግነሉን እነምልኸሉን ንነፍሲ ወከፍ ሰብ ኣብ ዓለም ዝርከብ ከዓ እግዚኣብሔር ከዓ ውሽጣውን ደጋውን ሰላም እንትኽቦም ከዓ ኣብዚ 2022 እናኣተዎ ዘለና ዓመት ከዓ እግዚኣብሔር ኣምላኽና ከዓ ዘይውዳእ በረኸት ዘይውዳእ ፀጋ ዘይውዳእ ሓልዮት ክህበና ንኩሉና ከዓ ሙሉእ ጥዕና ክህበና ነቶም ኣብ ተስፋ ቁርጠት ዝርከቡ ዘለዉ ተስፋ ክህቦም ነቶም ኣብ ሓዘን ዝርከቡ ምፅንናዕ ክህቦም ነቶም ኣብ ዝተፈላለየ ፀገማት ዝርከቡ ዘለዉ ከዓ እግዚኣብሔር ከዓ ንዕኦም ከዓ ውሽጣውን ደጋውን ሰላም ሂቡ ከዓ ንኩሉና ንሙሉእ ዓለም ዘርብሕ ኣብ ልዕሊ ነፍሲ ወከፍናን ኣብ ቤትናን ኣብ ሃገርናን ኣብ ከባቢናን ኣብ ዓለምናን ከዓ ሰላምን ፍቕርን ሕውነትን የንግሰልና ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን።